ኣብ ቀራና መንገዲ። ዝኸበርኩም ኣሕዋትን ኣሓትን፣ ከመይ ኣለኹም? ሎሚ ብመንገዲ ዩቱብ ድምፀይ ከስምዕ ዝመጻኹ ኣብ ቀራና መንገዲ ኮይነ እየ። ምናልባት ካብ ሰማዕቲ ገለ መፍትሒ እንተረኸብኩ ኢለ እየ። ኣነ በዓልቲ ሓዳር እየ። ካብ ዝምርዖ 8 ዓመትና ጌርና ኣለና። ግን ናይ ዕድል ነገር ኮይኑ ክሳብ ሕጂ ኣይወለድናን። ኣነን በዓል ቤተይ እውን ውላድ ክህልወና ብጣዕሚ ኢና ንደሊ። ብፍላይ ኣነ። ብፍላይ ከዓ ብልፅቲ ሰበይትን ብልፅቲ ኣደን ክኸውን ምንዮተይ እዩ። እቲ ሓደ ምንዮተይ ሰሊጥኒ ኣሎ፣ ማለት ሰበይቲ ኮይነ ኣለኹ። እቲ ካልኣይ ምንዮተይ ግን ኣይሰለጠንን፣ ኣይወለድኩን። ትምኒተይ ብዙሕ እዩ። ብዙሓት ቆልዑት ወሊደ ብስነ ስርዓት የዕብየ ናብ ዝለዓለ ደረጃ ምብጻሕ ሕልመይ እዩ። ኣብ ህይወተይ የሐጉሰኒ ኢለ ዝሓስቦ ነገር እንተሎ ቆልዓ ምውላድ እዩ። ኣነን በዓል ቤተይን ግን ውላድ ኣይረኸብናን። በዓል ቤተይ ግን ብጣዕሚ እዩ ዘፍቅረኒ። ቆልዓ ኣይወለድክን ኢሉ ገጽ ከሊእኒ ኣይፈልጥን ወይ ኮሪለ ኣይፈልጥን። ሳላ ንሱ ከምኡ ዝኾነ እነሀለ ብፍቕርን ስኒትን 8 ዓመትና ጌርና። ኩሉ ግዜ ዝብለኒ ናተይ ኣይፈልጥን እየ፣ ንስኺ ግን ቆልዓ ክትወልዲ ኢኺ። ሕልምኺ ጋህዲ ክኸውን እዩ። ኣጆኺ፣ ኣብ እግዚኣብሔር ተስፋ ኣይትቑረጺ። ኣጆኺ፣ ሕልምኺ እኮ ዓቢ እዩ፣ ኣይትሕመቒ ይብለኒ። ኣብዚ ቀረባ ግዜ ግን ቤተሰብን ኣዕሩኽቱን ንምንታይ ካልእ ተመሪዕኻ ዘይትወልድ እናበሉ የሸግርዎ ኣለዉ። ንሱ ኸኣ ስቕታ መሪጹ ኣሎ። ናቱ ቤተሰብ ንዓይ እውን ምጭቕጫቖም ኣይተረፈን። ሓውና ግደፍልና ይብሉኒ። የሕዋቱ ሓወቦታት፣ ኣሓቱ ኣሞታት ክትገብርና ኣይከኣልክን ይብሉኒ። ኣዲኡ ኸኣ ዓባየ ዝብል ቆልዓ ክተምጽልና ስለ ዘይከኣልኪ ንወደይ ገዲፍኪ ካልእ ከማኺ መኻን ዘይትምርዓዊ እናበላ የጨንቓኒ። ስድራ ቤተይ ከኣ ብዘይ ምውላደይ ተጨኒቖም ኣለዉ። ንወለደይ ሓንቲ ጓሎም እየ። የሕዋት ኮነ ኣሓት የብለይን። ኣነ ንበዓል ቤተይ ንመርመር፣ እቲ ሽግርና ክንፈልጥ ክብሎ ከለኹ መርመራ የፍርሐኒ ይብለኒ። ክትወልድ ዘይትኽእል ንስኻ ኢኻ እንተበሉንኸ? ካብ ሰበይትኻን ካብ ወለድኻን ንሓዴና ምረጽ ኢሎም ስድራ ቤቱ ሽማግለታት ልኢኾምሉ። ቅድሚ ሕጂ ነዚኣ ፈቲሕኻ ካልእ ተመርዖ ኢሎሞ ነይሮም። ንሱ ግን ስለ ዝፈትዋ ኣይፈትሓን እየ በሎም። እሞ ምፍታሕ ካብ ኣበኻ ብወሰን ውለደልና ምስ በልዎ፣ ኣነ በዛ ሓሳብ ተሰማማዕኹ። ኣነ ፍቓደኛ እየ፣ ከይተፋታሕና ብወሰን ውለድ በልክዎ። ንሱ ግን ኣይከውንን፣ ምኽንያቱ ንኽልተ ኣንስቲ ከመሓድር ኣይክእልን ኢሉ ንዓይ እውን ከምቲ ናይ ስድርኡ ከታልለኒ ሓሰበ። ኣነ ከም ዝፈልጦ ዘለዎ ሃብቲ ንኽልተ ኣንስቲ ጥራይ ዘይኮነ ንኻልእ ዝኸውን ኣታዊ ኣለዎ። ስለዚ ኣነ ዘይፈልጦ ካልእ ምኽንያት ተለካ ንገረኒ እምበር እዚ ብቑዕ ኣይኮነን ምስ በልክዎ ዘይሓሰብክዎን ዘይተጸበኽዎን ነገር ነገረኒ። ክወልድ ዘይክእል ንሱ ከም ዝኾነ። ነዚ ነገር እዚ ኸኣ ባዕሉ ሕክምና ከይዱ ተመርሚሩ ከም ዘረጋገጾ ነገረኒ። ነዚ ነገር እዚ ንዋላ ሓደ ሰብ ኣይነገርኩን። ንቤተሰበይ ስምዒቶም ከይጉዳእ፣ ንዓኺ ኸኣ ንስኺ ከም ትወልዲ ምስ ፈለጥኪ ንፋታሕ ከይትብልኒ ፈሪሐ እየ። ኣብዛ ሰዓት እዚኣ ብጣዕሚ ስለ ዝሓረቅኩ፣ ንስኻ ናይ ቤተሰብካ ስምዒት ከይጉዳእ፣ ናተይ ስምዒት ግን ኣየጨነቐካን በልኩ። ቤተሰብካ ኩሎም ኣንቲ መኻን ክብሉኒ እናሰማዕካ ስቕ ኢልካ ትርእየኒ ኔርካ። ግን ስለምንታይ ንስኻ ከም ዘይትወልድ ናትካ ሽግር ከም ዝኾነ ዘይነገርካዮም ኢለ ኣንጸርጸርኩሉ። ኣብ ግዚኡ ብዙሕ ሕማቕ ነገራት ተዛረብኩዎ። ንዘረባታተይ ክጻወሮ ኣይከኣለን። በዓል ቤተይ ብናይ ሕርቃን ስምዒት ተደፋፊኡ ፈቲሐኪ ኣለኹ በለኒ። ሕጂ ተፈላሊና ኣለና። ኣነ ሕክምና ከይደ ተመርሚረ ክወልድ ከም ዝኽእል ተነግረኒ። ደስ ኣይበለንን። ንበዓል ቤተይ ነበር ካብ መጠን ንላዕሊ የፍቅሮ እየ። ንሱ እውን ይቕሬታ ሓቲቱ ንገዛ ንኽምለስ ይልምነንን ሽማግለታት እናሰደደ ንኽምለሶ ይጽዕርን ኣሎ። ስድራ ቤተይ እንቋዕ ባዕሉ ፈትሓኪ፣ ካልእ ተመሪዕኺ ውላድኪ ሕቖፊ። ንዓና እውን ውላድ ጓልና ይሕቑፍና። ናብኡ ተተመሊስኪ ግን ከይሞትና ከም ዝቐበርክና ኢና ንቖጽሮ። ናብኡ ተመሊስኪ እንተኸይድኪ ኣደን ኣቦን ከም ዘይብልኪ ፍለጢ። ሓንቲ ጓልና ኢኺ፣ ኣብ ሙሉእ ህይወትኪ ሓንቲ ውዕለት ኢና ሓቲትናኪ። ንሱ ኸኣ ውላድኪ ወሊድኪ ከተስዕምና እዩ እዮም ዝብሉኒ ዘለዉ። ኣነ እንታይ ከም ዝውስን ጨኒቐኒ ኣሎ። በቲ ሓደ ቆልዓ ናይ ምውላድ ሕልመይ፣ ካልእ ዝፈትዎን ዘፍቅሮን በዓል ቤተይ፣ በቲ ሓደ ሸነኽ መሳኪን ወለደይ እንታይ ከም ዝውስንን ተደናጊርኒ ኣሎ። ፍትዋት የሕዋተይን ኣሓተይን፣ ብናተይ ቦታ ኮንኩም ሓሲብኩም መፍትሒ ዝኸውን ሓሳብ ክትህቡኒ ናባኹም የቕርብ ኣለኹ። ሓፍትኹም ሰላም ካብ ስዑድያ።